ሰላም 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 ተኸታተልቲ መዳ ፎሬክስ ኣካዳሚ፣ ሰናይ ናይ ዕርፍቲ ግዜ እናተመነኹ ንሎም መዓልቲ ድማ ከምቲ ልሙድ ናይ ሰንበት ማርኬት ኣናሊሲስ ሒዘ መፅእ ኣለኹ። ሼር፣ ላይክ፣ ሳብስክራይብ ኣግርጭው ኣቢልኩም ክሳብ መወዳእታ ክትከታተልዋ ድማ ይዕድመኩም። ኣብ ዝሓለፈ ሰሙን ጎልድ፣ USDCHF፣ GBPUSD፣ GBPJPY ከምኡውን CHFJPY ዝኣመሰሉ ፔርስ ርኢና ነርና። ቅድሚ ናብ ናይ ሎም መዓልቲ ምሕላፍና ንሳቶም ከመይ ከይዶም ክርኢና ብቀዳምነት ብናይ ጎልድ ክንጅምር ኢና። ጎልድ ኣራውንድ ዲስ ኤሪያ ኣናላይዝ ጌርናዮ ነርና ንባይ ጥራሕ ክንብል ከም ዘለና ማለት እዩ። ከም ዝሪኦ ዘለና ኦል ደ ወይ ከይዱ ማለት እዩ። ካልኦት ከም በዓል USDCHF ዝኣመሰሉ እንድሕር ርኢናዮም ኦረዲ ልዕሊ 100ን ገለን ፒፕ ከይዶም ኣለዉ ካብቲ ንሴል ኣናላይዝ ዝገበርናዮም። ኣብ ናይ GBPUSD፣ GBPJPY ዝኣመሰሉ እውን ተመሳሳሊ ኣናሊሲስ ማለት እዩ። ስለዚ ናይ ዝሓለፈ ሰንበት ኣዝዩ ውፅኢታዊ ዝኾነ ብጣዕሚ ፅቡቅ ኣካይዳ ነይሩ። ንሕጂ ኸ እንታይ ክንረክብ ኢና ነዚ ዝመፅእ ዘሎ ሰሙን ሓቢርና ንከታተል። ከም ዝሪኦ ዘለና ኣብቲ ቀዳምነት ሒዘ መፅአ ዘለኹ GBPUSD እዩ። GBPUSD ኮምፕሊትሊ ኣብዚ ናይ መወዳእታ ሰሙን ማለት እዩ፣ ሓሙስን ዓርብን ዝነበረ ግዜ ኮምፕሊትሊ ማርኬት ቢሪሽ ርኢና ኣለና። ከም ንሪኦ ዘለና ድማ ኣዝዩ ኣገዳሲ ዝኾነ ናይ ኤሪያ ኦፍ ቫልዩ ወይ ድማ ንሕና ደማንድ ኤሪያ ኣለና። ስለዚ ፕራይስ እዚ ኤሪያ እዚ ኮምፕሊትሊ ሪስፔክት ገይርልና ኣሎ ከምዚ ንሪኦ ዘለና። ስለዚ ኣብ GBPUSD ዝኾነ ናይ ሪጀክሽን ካብዚ ኤሪያ እዚ እንድሕር ረኪብና ንባይ ፖዚሽን ክንርኢና። ኦረዲ 4 ኣዋር ታይም ፍሬም ፎርም ኮይኑልና ኣሎ፣ ግን ክንሪኦ ኢና እንታይ ዓይነት ፎርሜሽን ከምፅእ እዩ ማርኬት ኦፐን ማለት እዩ። ስለዚ ካብዚ ኤሪያ እዚ ሪጀክሽን ኣብ ንረክበሉ ንባይ ፖዚሽን ክንርኢ ኢና። ኣት ኤኒ ታይም ግን ነዚ 1.21 ወይ ድማ ኢንስቲቱሽናል ለቨል ተባሂሉ ዝፅዋዕ 1.21 ንዕኡ ማርኬት እንድሕር ብሬክ ገይርልና there is big room ንሴል ፖዚሽን ናይ ምኻድ ማለት እዩ ክሳብ ኣብዚ። ካብኡ ቀፂሉ እውን ዳውን ኦል ደ ወይ ናብዚ ናይ ምኻድ ተኽእሎ ክህልዎ እዩ። ኦቨርኦል ግን እዚ ሕጂ ሒዝልና ዘሎ ኪ ኣዝዩ ኣገዳሲ ዝኾነ ቦታ እዩ። ስለዚ ካብዚ ሪጀክሽን ኣብ ንረክበሉ ከዓ ንባይ ፖዚሽን ክሳብ 1.23 ከምኡ እናበልና ድማ ሙሉእ ብሙሉእ ናይ ማርኬት ሪቨርሳል ክንርኢ ኢና። ቀፂልና ንሪኦ ፔር GBPNZD እዩ። ኣብ ናይ GBP ሰለስተ ፔር ሒዘ መፅእ ኣለኹ፣ ንሳቶም ኣገደስቲ ኮይነ ስለ ዝረኣኽዎም ማለት እዩ። ኣብ GBPNZD እንድሕር ርኢናዮ ከዓ ማርኬት ኮምፕሊትሊ ዳውን ትረንድ ዝነበረ ብሬክ ገይርልና ኣሎ። ኣት ደ ሴም ታይም ፕራይስ ዳብል ቦቶም ዝነበረ ኣብዚ ከም ዝሪኦ ዘለና ሪጀክሽን ማለት እዩ። ኣብዚ ከም ዝሪኦ ዘለና ፕራይስ ኮምፕሊት ዳብል ቦቶም ፎርም ገይርልና፣ ኤጌን ነዚ ኪ ዞን ኣፕ ከዓ ብሬክ ገይርልና ሪቴስት ገይርልና ኣሎ ማለት እዩ። ስለዚ ናይ ቡሊሽ ሞመንት ወይ ድማ ናይ ባይ ናይ ምኻድ ተኽእሎ ዝለዓለ ዘለዎ ፔር ኣብዚ እውን GBPNZD ኣለና ማለት። ስለዚ ክሳብ 2.09 ኤሪያ ናይ ምኻድ ተኽእሎ ኣለዎ። ስለዚ GBPNZD ሓንቲ ካብተን ብቀረባ ክንከታተላ ዘለና ናይዚ ሰሙን እዚኣ፣ ብፍላይ ድማ ናይ ኤሽያን ካረንሲስ ከም በዓል NZDJPY፣ AUD ሰለስቲኦም ኤሽያን ፔርስ ብጣዕሚ ዊክ ብምህላዎም ኣብዚ ግዜ እዚ there is high probability GBPNZD ኣብ ናይ ቡሊሽ ሰናሪዮ ክትመፀልና ማለት እዩ። ቀፂልና ንሪኣ GBPJPY። GBPJPY እውን ተመሳሳልነት ምስቲ ናይ GBPUSD ፕራይስ ኮምፕሊትሊ ኣብዚ ዝሓለፈ ክልተ መዓልታት ናይ ሴል ኦፍ ናይ ፑልባክ ኣርእየና ኣሎ ማለት እዩ። ስለዚ ነዚ ኤሪያ እዚ እንድሕር ሆልድ ገይርልና ነዚ 181 ኤሪያ ማለት እዩ ሕጂ መፂልና ዘሎ፣ ካብኡ ንባይ ፖዚሽን ጥራሕ ኢና ክንርኢ። ኣት ኤኒ ታይም ግን እዚ ኤሪያ እዚ 181 እንድሕር ብሬክ ገይርልና there is high probability እዚ ማርኬት እዚ ክሳብ ኣብዚ ናይ ምውራድ ተኽእሎ ማለት እዩ ክሳብ 178 ኤሪያ ሴል ፖዚሽን ክንርኢ ኢና። ስለዚ ከምዚኣ ጌርና ማርክ ንግበራ። ኮምፕሊት 4H ታይም ፍሬም ወይ ድማ ናይ 4 ሰዓት ሪጀክሽን እንድሕር ረኪብና ስቶፕ ሎስ ንሕና ቢሎው ጌርና ንባይ ፖዚሽን ክንርኢ ኢና ማለት እዩ ክሳብ ኣብዚ ፖዚሽን ኤሪያ እዚ። ከምኡ እናበልና ድማ ክሳብ ላዕሊ ናይ ምኻድ ተኽእሎ ይህልዎ እዩ ማለት እዩ። ኔክስት ንሪኦ AUDCAD እዩ። AUDCAD እንድሕር ርኢናያ ቅድሚ ክልተ ሰሙን ኣብዚ ባይ ኣናላይዝ ጌርናያ ነርና። ካብዚ ኤሪያ እዚ ባይ ሒዝናያ ነርና። ሕጂ እውን ኣብ ናይ ዴይሊ ታይም ፍሬም ዋላ እንድሕር ርኢናያ ኮምፕሊትሊ ኣብዚ ኢምፖርታንት ዝኾነ ሳፖርት ሌቨል ወይ ድማ ኢምፖርታንት ዝኾነ ደማንድ ኤሪያ መፅያትልና ኣላ ከምዚ ንሪኦ ዘለና። ስለዚ እዚኣ ፔር እዚኣ እውን there is probably ከምቲ ዝበልናዮ ግን ናይ ኤሽያን ፔርስ a bit weak ስለ ዘለዉ we may not see rejection. So ካብዚ እንድሕር ብሬክ ጌራትልና ትደዳውን ከዓ ክሳብ 0.800 ኤርያ ማለት እዩ። ናብዚ ኤርያ እዚ ናይ ምውራድ ተኽእሎ ዓብይ ክውንነት ኣለዋ ማለት እዩ። ስለዚ AUD CAD ከዓ ብከምዚ መንገዲ ክንሪኣ ኢና። ኣት ኤኒ ታይም ግን ብናይ 4H ታይም ፍሬም እንድሕር ካብዚ ኤርያ እዚ ሪጀክት ጌራትልና፣ እዚ ኤርያ እዚ ሪጀክት እንድሕር ጌራትልና፣ ስቶፕ ሎስ ናህና ቢሎው ጌርና ከዓ ከምታ ናይ ላስት ዊክ ናይ ቅድሚ ክልተ ሰሙን ዝነበረት ፕራይስ ሪቨርሳል ክንሪኣ ኢና ማለት እዩ። ቀፂልና USDCHF፣ USDJPY ክንርኢ ኢና። USDJPY a bit tricky ዝኾነት ፔር እያ ዘላ። ከምቲ ዝበልናዮ ናይ ኤሽያን ፔርስ a bit weak ስለ ዘለዉ USDJPY እውን ንሴል ፖዚሽን ናይ ምኻድ ተኽእሎ የብላን። ግን ኣት ኤኒ ታይም፣ ኦኬ፣ ኣት ኤኒ ታይም ነዚ 149,400 ኤርያ ብሬክ እንድሕር ጌራትልና ክሳብ ኣብዚ ሴል ክንብል ኢና ማለት እዩ፣ ክሳብ 148። ኣት ኤኒ ታይም ግን 148 ኤርያ እዚ እንድሕር ብሬክ ጌርልና ዳትስ ኢት፣ እዚ እቲ ዝዓበየ ናይ ሴል እንብለሉ ኤርያ እዩ። እዚ እንድሕር ረኺብና ግን ሴል ፖዚሽን ካብዚ ክንሕዛ ኢና። ግን እዚኣ ንእሽተይ ብፒፕ እንድሕር ርኢናዮ ብጣዕሚ ብዙሕ እዩ። ካብዚ ኤርያ እዚ እንድሕር ርኢናዮ ከባቢ ኣባቭ 100 ፒፕ ማለት እዩ። ሶ ብከምዚኣ መንገዲ ድማ እዚኣ እንድሕር ረኺብና ሴል ፖዚሽን ክንርኢ ኢና። ኦቨርኦል ግን we are not fancy for buys። ንባይ I don't think so። ምክንያቱ ንእሽተይ ጋፕ ኣላትና ኣብዚ፣ ነዚ ሚቲጌት ክትገብር ፕራይስ ንላዕሊ ክትመፅእ ትኽእል እያ፣ ናይ 20 30 ፒፕ ማለት እዩ ክሳብ ኣብዚ ኤርያ እዚ። ኦቨርኦል ግን ነዚ ኤርያ እዚ እንድሕር ብሬክ ጌርና ካልእ ስትራክቸር ፎርም ጌርና ንባይ ፖዚሽን ጥራሕ ክንርኢ ኢና። ግን እዚኣ ሰናሪዮ እዚኣ እንድሕር መፅያትልና ስቶፕ ሎስ ናህና ኣባቭ እዚ ኤርያ እዚ ጌርና ክሳብ ኣብዚ ሴል ፖዚሽን ክንርኢ ኢና ማለት እዩ። ፋይናሊ ሚስተር ጎልድ ክንርኢ ኢና። ካብ ጎልድ እንታይ ኢና ክንፅበ? ጎልድ ኣብ ክልተ ሰሙን ዝኣክል ኣናላይዝ ዝገበርናዮ ማለት እዩ። ካብዚ ኤርያ እዚ ኣብታ ቀዳመይቲ ዝነበረት 1930 ሪስፔክት ገይርልና ስለ ዘሎ ሴል ክንብል ኢና ኢልና ኣናላይዝ ገይርናዮ ነርና። ኦል ደ ወይ ሴል ከይዱ። ላስት ዊክ ከዓ ነዚ ብሬክ ገይርልና ስለ ዘሎ ፕራይስ ሪቴስት ናይ ዝተፀቢና ኦል ደ ወይ ንባይ ኢና ክንርኢ ኢልና ነርና ማለት እዩ። ሕጂ እንድሕር ርኢናዮ ከዓ ፕራይስ ስትሬት ኣወይ ናብቲ 1930 ኤርያ ሪስፔክትድ ገይሩ መፂልና ኣሎ። ስለዚ ኣብ ናይ ሃየር ታይም ፍሬም ዋላ ደይሊ እንድሕር ርኢናዮ እዚ ማርኬት እዚ ኣብ ሓደ ኣገዳሲ ዝኾነ ዞን መፂልና ኣሎ። ስለዚ ፕራይስ ነዚ ብሬክ ክገብረልና እሞ ሪቴስት ምስ ገበረልና straight away we are going to look for buy position ማለት እዩ። ክሳብ ኣብዚ ማርኬት ናይ ቡሊሽ ናይ ምኻድ ተኽእሎ ክህልዎ እዩ። ክሳብ ኣብዚ ኤርያ እዚ ክሳብ 2000 ኤርያ ማለት እዩ፣ 2040። At the same time ኣብዚ እውን ኣለና። ክሳብ ኣብዚ ኤርያ እዚ ናይ ባይ ናይ ምኻድ ተኽእሎ ክህልዎ እዩ። ግን we don't know what will happen። እዚ ዝመፅእ ዘሎ ሰሙን ኣት ኤኒ ታይም ፕራይስ እንድሕር ነዚ ኤርያ እዚ ብሬክ ገይርልና ግን ስቶፕ ሎስ ናህና ኣባቭ ጌርና ከዓ ፕራይስ ሪቨርሳል ክንርኢ ኢና። ኦቨርኦል ግን ምስዚ ዘሎ ሕጂ ፖለቲካዊ ኩነታት ኣብ ጎልድ ሴል ዳይሬክሽን ምርኣይ not really possible ኮይኑ ኣይስማዓንን ማለት እዩ። That's why ና ላስት ዊክ ኦል ደ ወይ ንባይ ኢልና ነርና ማለት እዩ። ስለዚ ጎልድ ከዓ ብከምዚ መንገዲ ክንሪኣ ኢና። ኣብዚ ፑልባክ ገይሩ ኢንትሪ ፖዚሽን እንድሕር ሂብና ባይ ፖዚሽን ክንርኢ ኢና። ስቶፕ ሎስ ናህና ቢሎው ጌርና ክሳብ 1980 ከምኡ እናበለ ድማ ክሳብ 2040 ኦል ታይም ሃይ ማለት እዩ። ኤኒወይ 2060 2040 ናይ ምድያብ ተኽእሎ ክህልዎ እዩ። ስለዚ ነዚኣ ሰሙን እዚኣ GBPUSD፣ GBPNZD፣ GBPJPY፣ AUDCAD፣ USDJPY ከምኡ ጎልድ እዚኦም ሽዱሽተ ፔርስ እዚኦም ኣለውና። ካብዚኦም ሽዱሽተ ከዓ ክልተ ወይ ድማ ሓደ ሰለስተ ካብኦም ኣብ ናህና ዳይሬክሽን እንድሕር ከይዱ ብጣዕሚ ፅቡቅ እዩ ማለት እዩ። ነዚኦም ተኸታቲልና እቲ ዘድልየና ታርጌት ክንገብር ንኽእል ኢና። ደጊመ ስለ ምክትታልኩም እናመስገንኩ ከምታ ቀዲመ ዝበልኩ ፕሊስ ላይክ ሳብስክራይብ ንግበራ እዛ ቻነል ናይ ኩልና ንኽትዓቢ። ሰሰናዩ። See you Tuesday. Bye.